ሓባይብና ካብ ናይ ደገ ስቱድዮ ተጠቀምናሉ ቦታ ንናይ ውሽጢ ገዛ ኣቲና ኣለና። ምኽንያቱ ምስ ሓቢብና ጥዑም ዕላል ስለ ዘዕልለና ዘሎ። ከመይ ይስምዓካ ኣሎ? ጽቡቕ፣ ብጣዕሚ። ሓንቲ ከዘክረካ እየ፣ ምእንታን ንድሕሪት ምልስ ኢልካ ክተዕልለኒ። ነቲ ብጻየይ ርእይ ምስ ኣበሎ፣ ፈትይዎ ይመስለኒ፣ ኣደልድል ኣቢሉ ጨበጦ። ጆቫኖቲ፣ ክንደይ ዕድሜኻ? ኢሉ ብፍሽኽታ ሓተቶ። ኣነ ዶ? 20 ዓመት ኢሉ መለሰሉ። እወ፣ ንእሽተይ ምዃንካ ኣብ ገጽካ ይፍለጥ ኣሎ። ቅድሚ ሕጂ ሰሪሕካ ትፈልጥ ዶ? ኣይፋለይን፣ ምስ ፋሚልያ፣ ስድራ ቤት ሰሪሐ ኣይፈልጥን እየ፣ ግን ኣብ ቤት ብልዒ ሬስቶራንት ከም ሓጻቢ ቢያቲ ድስቲ ሰሪሐ ኣለኹ ኢሉ መለሰሉ። እንታይ ደኣ ኾንካ ትገድፎ ኣለኻ? በሎ። ወዲ ድንን ድንን እንዳበለ ኣእዳወይ ማይ መሊኡ። ከቑስለኒ ስለ ዝጀመረ፣ ከምኡ እውን ስለ ዝበርትዐኒ በሎ። እወ፣ ሰላም ክብለካ ከለኹ ኣእዳውካ ቆሲሉ ዓበቕ ከም ዘለካ ተሰሚዕኒ። ግን ናይ ማይ ጽልኢ እዩ፣ ደሓን እዩ። ሕጂ ይገድፈካ እዩ። ሕማም እንተኾይኑ ግን ዝላገብ ስለ ዝኾነ ካብ ሕጂ ንገረኒ ኢሉ ኣተኲሩ ጠመቶ። ወዲ ድንን ድንን እንዳበለ ኣይፋሉን ኢልዎ። ካብ ምሒር ኢዱ ቢያትታት ምሕጻብሲ ዝቆሰለ ዓርክኻ እዩ ንስራሕ ኣምጺኻዮ። እዚ ከመይ ትዝክሮ እስከ ኣዕልለና። እሱ ካብ መጀመርያ ከማን ሓቂ ዘረባ ትሕሽ ብዙሕ ስራሕ ዝፈቱ ሰብ ኣይነበረን። እወ። ሕጂ ኣብቲ ሬስቶራንት ክሓጽብ ከሎ ኩሉ ኢዱ ኣለርጂ እዩ። እወ። ዓበቕ ኣይኮነን። እወ። ካብ ኣስመራ እዩ መጺኡ፣ ዓበቕ የብሉ፣ ገለ የብሉ፣ ጽሩይ ኢዱ። ግን ነቲ ማይ፣ ነቲ ናይ ድስቲ፣ እቲ ሳሙና፣ ተገለመለ፣ ካብኡታት እቲ ኣለርጂ መጺዎ። ሕጂ ብኡ እዩ ዓቢቑ። ሕጂ ምስ መጸ ኢልዎ፣ ነዚ ኢድካ እንዳረኣና ክንበልዕ እውን ኣይንኽእልን ኢና ኢልዎ። ምዃኑ እኳ ከገልግል ከሎ ጓንቲ እዩ ዝገብር። ግን መግብና ከይትሕዘልና ስጋዕ ትሓዊ። ሽዑ ሓደ ዓርኮም ነይርዎም ድዩ ገለ ድዩ እንዳ ሓኪም ወሲዶሞ፣ ፈትዎ እዮም ሓኻይም። ክሬማ ምስ ሃብዎ ነዊሕ ኣይጸንሐን፣ ብርቕርቕ ኢላ። ብጣዕሚ። ሕጂ እንታይ ደልየ ነታ ማለት ሰብ ተሓሚሙ ሲ ይስምዓካ ጥራይ እምበር ክሳብ ክንድኡ ከም ዝኾንካ ሰብ ኣይርእይዎን እዮም ማለት እዩ ነቲ ሽዑ ዝነበረ። ሓቂ ዘረባ ኣብታ ናይ ኢዱ ሲ ኣነ እውን እንተድኸውን እሱ ዝቐረበለይ ድሓዘለይ ይስምዓካ እዩ፣ ብጣዕሚ እዩ ዓቢቑ። ካብ ምሕር ስራሕ እዩ። እወ፣ ኣብታ ኢዱ ግን ኣብታ ናይ ኢዱስ ጽቡቕ ኣለዎ። ኣይተጋገዩ። ናይ ኣይተጋገዩን፣ ብጣዕሚ እያ ኣኽፊኣ ነይራ። ካልእ እውን ከዘክረካ፣ እንዳዘከርካ ክትከይድ ክትዕለኒ ኢለ። ከበዶም ዝበሃል ከኣ ሓደ ዓርክኻ ዝነበረ እዩ። ከበዶም ከምቲ ዝተባህሎ ባልጁ ጠርኒፉ ከይዱ። ድሕሪ ክልተ መዓልቲ እንዳ ጎይትኡ ከምቲ ናይ ቅድሚ ተላልይዎም ብሕልፍ ሕለፍ ከኣ እቲ ከልቢ ነቲ ድሙ ከይነኽሶ፣ ከይረኽቦ መመሊሱ ተላቢዎ ገሸ። ከበዶም ከምቲ ዝበልዎ ከልቢ ኣብ ሓደ ድሙ ከኣ ኣብ በበይኑ ዓጽዩ ንሰሙን ዝኣክል ብጽቡቕ ምትሓዝ ሓደ መዓልቲ ነታ ድሙ ኣብ ገዛ ዓጽዩ ነቲ ከልቢ ከናፍሶ ኣውጺእዎ። ምምጻእ እንዳ ጎይተቱ ቀሪቡ ስለ ዝነበረ፣ ገዛ ከጸራሪ ክብል ነቲ ድሙ ዝነበረቶ ክፍሊ ከፊትዎ፣ ከልቢ በዚ መጺኡ ከይተባህለ ከበዶም ከተዓርቕ ክብል ነቲ ከልቢ ክሕዞ ፈተነ እሞ፣ እቲ ከልቢ ሓሪቑ ንከበዶም እውን ነኸሶ። ገጹ ፍሕንጭርጭር ኣበሎ። ነታ ድሙ ከኣ እቲ ጽቡቕ ጻዕዳ ጸጉራ ብደማ ናብ ቀይሕ ቀይሮ። ከበዶም ናይ ቁስሊ ከይገደሶ ዝገበረ ገይሩ ነቲ ከልቢ ካብታ ናይታ ድሙ ክፍሊ ኣውጽኦ። ድሙ ኣይሃለወት ኣይሞተት ኮነት። ከበዶም በዚ ነገር እዚ ሰንቢዱ ሕድሪ ከም ዝጠለመ ኮይኑ ስለ ዝተሰምዖ ብዙሕ ጓሃየ። ደሓር ግን ናብ ስርሐይ ደዊሉ ኩሉ ነገረኒ። ኣነ ኸኣ ብወገነይ እናሓዘንኩ ንስኞራ ነገርኩዋ። ስኞራ ናይ ከበዶም ሃለዋት ከይሓተታ ምስኪነይቲ ድሙ ኢላ ብታህዋኽ ክዳውንታ ቀያይራ ብቕልጡፍ ናብቲ ገዛ ከይዳ ነቲ ድሙ እንዳ ሓኪም ወሰደቶ። ሕጂ ሲ ኣብዚ ሲ እንታይ ትዝክራ እሞ እዛ ፍጻሜ እዚኣ? እዚኣ ብጣዕሚ እዩ ዘሕዝነካ ከበዶም። ምኽንያቱ ካብ ከበዶም ሰብሲ ነቲ ድሙ ፈቱ። ገሪምኒ እሞ እዚ ምስ ረኣኹዎ። ከልብን ድሙን ቀታሊኦም እዩ። ብጣዕሚ እዮም ዝፈቱ። ሕጂ ክዝክሮ ከለኹ ንድሕሪት ተመሊሰ ጸሊም ኩሉ ሻዕ ዋጋ የብሉን። ከምኡ እዩ ኣተሓሳስብኦም። በቃ ሰብ ኮይኑስ ኣይረኣዮም። ሰብ እወ፣ ካብ ከበዶም ሲ ድሞም ከልቦም ይቐርቦም። ኣነ እንታይ ድዩ ገሪምኒ እሞ ንዕኡ እኮ እዩ ገሪምኒ። ንምንታይ ተልካኒ ሲ ሰብ ሰብ እዩ ከምኦም። በርኣያ ስላሴ ንበሎ ንኣብነት ሲ ኣምላኽ ዝፈጠርዎ ሰብ እዩ ነው። ድሙ ኸኣ ድሙ እዩ፣ ኣምላኽ እዩ ፈጢርዎ። ግን ካብኡ ናብኡ ሰብ ንሰብ ዘይደንግጹ ንእንስሳ ምድንጋጾም እንታይ ይስምዓካ ነይሩ ሽዑ? ይሓርቕ፣ ብጣዕሚ ከማይ ድሓርቕ ኣይነበረን። ምኽንያቱ እንታይ እዩ ምስ ድሙ ካብ ከልቢ ምስ ድሙ ምስ ከልቢ ኣወዳዲሮም ንከልብን ድሙን ዝመርጹሉ ዓዲ ብጣዕሚ ኢኻ ትሓዝን። ግን ድግበርካ የለን። ነገር የለን። ያ ይገርም እዩ፣ ብጣዕሚ እዩ ዝገርም። ይገርም እዩ። ብጣዕሚ እዩ ዝገርም። እንታይ ገሪምኒ ኣነ፣ እቲ ናይ ስነ ኣእምሮኣዊ ዝበሃል ነገርሲ ክሳብ ክንደይ እዩ እቲ ብቕዓት ናታትኩም ነይሩ ናይ ምጽዋር ሽዑ? ሰብኡት ኢኹም፣ ንኣሽቱ ኢኹም፣ መንእሰያት ኢኹም። ጎበዝ ኩሉ ግዜ ልቢ ጎበዝ ኣብ ድሮት እዮም ዝብልዎ። ግን ጎበዝ ኮንካ እውን ትሕዝቶ እንድሕር ደይብልካ ወይ ከዓ ኣብ ድላዮም ግዜስ ክሰጉኻ ክኽእሉ እዮም። ስፔሻሊ ኣነ ፍቓድ ኣይነበረንን። እዚ ጠሊቦም ዘምፅዎም ካብ ዓዲ ኣለዉ፣ ፍቓድ ዘለዎም ኣለዉ። ኣነ ግን ፍቓድ የብለይን። ብደይ ወረቐት ኢኻ ትነብር ነርካ? ብደይ ወረቐት እየ ዝነብር ነይረ። ስለዚ ብዘይ ወረቐት ስለ ዝነብር ከቀባጥር ጥራይ ዘለኒ። ሓደ መዓልቲ ሒዙኒ ከይዱ ነይሩ ወረቐት ከውፅኣለይ ሓደ። ደሓር እቲ ሰብኣይ ርኢ ምስ ኣበሎ ኣብቲ እንዳ ኮስቱራ ድዮም እንታይ እዮም ዝብልዎ እንዳ ገለ ኣሎ ናይ ፍቓድ ድህቡ። ውይ ኢልዎ፣ እዚ ምሳኻ ሰርሕ ኣሎ እምበር ሕጂ ከነውፅኦ ነይርና። እዚ ንሰለስተ ኣርባዕተ መዓልቲ ኣትዩስ ንሰሙን ኣትዩስ ከመይ ገይሩ ከም ዝገብር፣ ክንደይ ወርሒ ተቐሚጡ ከም ዘሎ ትፈልጥ ዲኻ ኢልዎ። ካብኡ ተስፋ ቆሪፁ ናይ ምውፃእ እቲ ወረቐት ከማን ስቕ ኢልካ ስራሕ ስጋዕ ድሕዙኻ ዓይነት እዩ። ተተታሒዝካ እንታይ እዮም ዝገብሩ ካብቲ ግዜ እቲ? ድሕዝዎም ነይሮም፣ ምስ ሓዝዎም ኣበይ እዮም ዝሰጉዎም? ንዩጎዝላቭያ እዮም ደብፅሕዎም። ይህ እንታይ ማለት እዩ ዩጎዝላቭያ? ዋላ ሓንቲ ዩጎዝላቭያስ ዓድኻ ኣይኮነን። ኣብቲ ዶብ ኣብኡ ደርብዮምኻ ከዱ ኣብቲ ዶብ። ኪድ ኣብ ድላይካ ኪድ ይብሉኻ። ሽዑ ግን ቁሩብ ሰልዲ እንድሕር ሃሊካ መሊስካ ወይ ለሚንካ ባቡር ጌርካ ኣብኣ ትምለስ ኣብታ ሮማ። ከምኡ እዩ፣ ካልእ ኣይነበረን። ኢልካኒ ግን እቲ ባህሪ ክሪኦ ከለኹ ኣብዚ ክትፅሕፎ ከለኻ ከንብበካ ከለኹ ናትካ ባህሪ ባዕለይ ክግምት ከለኹ ወረቐት ዝነበረካ ኣይትፈርሖምን ኢኻ ነርካ። ብፍላይ ደሓር ነተን ስኞራ ክትመላለሰን ጀሚርካ፣ ክትሕርቐን እውን ጀሚርካ፣ ከምኡ እውን ደስ ክብለካ ጀሚሩ ምሽ? እንድሕር ኣሕሪቐየን ከም ስርዓት ፌስታ እዩ ነይሩ። ግን በቲ ሓደ ወገን ከም ደይሰጓኖ ስለ ዝፈልጥ እየ። ኣይሰጓንን እየን ጥራይ፣ እዚ ጽሉል እዩ ገለ እየን ዝብላኻ። ንዕአን እውን የሕትተን እዩ። ከመይ ጌርካ ዓመት ኣስሪሕክዮ፣ 6 ወርሒ ፍቓድ ደይብሉ እንዳሃለወ የሕትተን እዩ። ስለዚ ብተፈጥሮ እውን ዝጥርዘአን ገለ ነይረን ይበሃል። ግን ብዙሓት ኣይኮናን። ግን ኣብቲ ናይ መወዳእታ ዝኣተኻዮ፣ ነታ ስኞራ ዝኣተኻዮ በቃ ከምዚ መሊኽካያ ነርካ ኢኻ። ዋላ እቶም ካልኦት ምሳኻ ዝመፁ ወይ ዝፈልጡ ገለ እቲ ድፍረትካ ይገርሞም ነይሩ። ግን እንታይ ተኣማሚንካ ኢኻ ኣብቲ ናይ መወዳእታ? ተስፋ ቁርፀት ጥራይ። ምትእምማን የለ፣ ገለ ነገር የለ። ግን ሓንቲ ነገር ደኣምና ነይራትኒ፣ እንድሕር ስራሕ ወፅየሲ ሰልደይ ስጋዕ ድውድእ ክሓድር እየ ሆቴል። ብድሕሪኡ ኻስ ኣዕሩኽ ኣጥርየ። ክምለስ እየ። ኣጆኻ ዝብሉኻ፣ እንታይ ሰልዲ እንታይ ጠቕሚ ኣለዎ ንተሓጋገዝ ዝብሉስ ብዙሓት ኣዕሩኽ ከምዚ ዕዋላታት ነይሮምኒ፣ ናይ ሰልዲ ደይሓስቡ። እስከ እተን ሆቴላት ከመይ ኢኻ ትዝክረን? ኣነ ከም ዝረኣኽዎ ናይ ሓባር ንብሎ ብትግርኛ ናይ ብዙሓት ነይሩ፣ በይኑ ነይሩ፣ ናይ መደቀሲ ነይሩ። ኩሉ ነይሩ። ትዝታኻ ከመይ? እታ ኣነ ዝሓድረሉ ዝነበርኩ ግን እታ ጓል እታ ዋንኡ ነቲ ሆቴል ሓንፈፅ እያ ነይራ። ሓንፈፅ ናይ ዓድና ድያ? ናይ ዓድና ሓንፈፅ እያ ነይራ። ትግርኛ እውን ትኽእል እያ። ሕጂ ቁሩብ ትደናገፅ እያ። ሰለካ ኣብ ሓንቲ ኣርባዕተ ሓሙሽተ ትባህልና እውን ትፈልጦ እያ። ኣብ ሓንቲ ዓራትሲ ሰለስተ ኣርባዕተ ኣሕዋት ከም ትድቅስ ትፈልጥ እያ። ስለዚ ሸለል ትብለና። ጥራይ ሰልዲ ክፈሉ እያ ትብል። ከመይ ኢኻ ትገልጾ ትዝታኻ ምስተን ሆቴል በይነን? እተን ሆቴልሲ ነብሰን ዝኸኣለ ዛንታ እዩ ዘለወን። ብዙሕ ሓድሽ መፂኡ ይድቅስ፣ ገንዘብ ዘይነበሮ ናይ መወዳእታ ካብኡ ወፂኡ ንባጎኒ ዝኸይድ፣ ንስኻ እውን ንባዕልኻ ሓንቲ መዓልቲ እውን ገሊፅካያ ኣለኻ። እንታይ ሓንቲ መዓልቲ እዛ ነብሰይ እዚ ኩሉ ሰሪሐ ኢልካሲ ናይ በይነይ ክድቅስ ኢልካ ሎቢ ዓራት ዘለዎ በይንኻ ሲንግል ሒዝካ። እስከ እተን ትዝታኻ ኣብቲ ናይቲ ሆቴል ከመይ ነይሩ? እቲ ናይ ቅድም ዝነበረ ሆቴል፣ ሆቴል ክትብሎ ኣይትኽእልን ኢኻ። ከምኡስ ኣነ ኣብ ኣስመራ ሆቴል ዝበሃል ሓዲረ ኣይፈልጥን እየ። ግን ኣብ ሓንቲ ዓራት ኣርባዕተ ሓሙሽተ ዓራት ዘለዎ ህሉ ዶ ኾን ኢለ ሓስብ። ክህሉ ክእል እዩ። ኣሎ ናይ ሓባር ሓዲረ ስለ ደይፈልጥ ኣይፈልጦን እየ። ኣብዚ ግን እቶም ዓማዊል ወይ ልቡ ዝወደቐ ጥልያን ጥዋዕዋዕ ዝበለ ወይ ከዓ ከምዚ ከማና ስደተኛ እዩ ዝሓድሮ። ሕጂ ንሶም እታ ሰልዶም እዮም ዝርእዩ እምበሪ ናይቲ ዓራት ኣይግድሾም። ኣይግድሾም እዮም። ሰኽራማት እውን ዝሓድሩ ነይሮም። ሰኽራማት ኣለዉ፣ ኡይ ድብሉ ኣለዉ፣ ዝጠርጡ ኣለዉ፣ ኩሉ ኣሎ። ተሓዋዊስካ። ኣየስሕቐካን እዩ ከማን ሓቂ ዘረባ ትሕሽ ምሽ ኣብ ዓድና እንድሕር ሰብ ጠሪጡ ትስሕቕ ኢኻ። ኣብኡ ግን ከምዚ ኖርማል ኣብቲ ዓራት ደቂሱ እቲ ሓደ በቲ ጠርጥ እቲ ሓደ ገለ ምሽ ኣለካ። ናይ ጥልያን ባህሊ እውን ከምኡ እዩ። እዚ ናይ ናይ ኣይመስለንን። ኣብ ዓድና እዞም በይኖም ስቕ ኢሎም ዓድና እንታይ ክፈልጡና ኢሎም ዝጠርጡ ነይሮም ከይኮኑ እምበር፣ ኣነ ክሰርሕ ከለኹ እቶም ቆልዑ እንድሕር ጠሪጦም ይኹርዩ ኢሎም። ኖ፣ ክትጠርጥ እንድሕር ደሊኻ ኣብ ሽቓቕ ኬድካ ጥረጥ ይብልዎም። እሞ ካበይ ደኣ እዮም እዞም ጥልያን ጠረጥ እዩ ገለ ኖርማል እዩ ገለ ዝበሃል? ኖርማል ኣይኮነን። ኖርማል ኣይመስለንን። ኣብ ዓድና ከምዚ ንበይኖም ኮይኖም መን ክፈልጦም ስቕ ኢሎም ዝጠርጥዎ ገለ ክኸውን ይኽእል እንድዩ፣ ዓድና ጠረጥቲ እዮም ዝብልዎም። ኣብዚ ግን ከም ስርዓት፣ ስነ ስርዓት ዘለዎም ሰባት እዮም። ምጥራጥ ኢልካ ወይ ናይ ሽቓቕ ገለ ኢልካ ኣይትርእየሎምን ኢኻ። ካብ ኣምጻናዮ ክንዝክርሲ፣ ናይ መጀመርታ ዘሰንበደካሲ ኣብቲ እንዳ ሕጽቦ ክዳን ዘጋጠመካ ናይ ቀልቀል ንዘለዎ ናይ ውሽጢ ኮስቱም፣ ምስኡ እውን ናይ ኣዴታት እስከ ከመይ ትዝክሮ እዚታት? እዚሲ ከም ወዲ ተባዕታይሲ እሞ ካብ ጥልያን ከዓኒ ነተን ኣብ ደገ ዝረኽበን ሓበሻ ከምዚ ከምዚ ክብለን ከለኹ፣ ዋይ እዚኣስ ረሳሕ እያ ይብላኒ። ከምኡስ ኣይገብራን እየን ይብላኒ። ናይ ባዕለይ ሓጺበ እብለኪ ኣለኹ ብኢደይ ፋሕፊሐ ገለ እብላ፣ ዋይ ብዕልግና። ከምኡስ ኣይገብራን እየን፣ እዚኣ ናትካስ ከም ገሊኣ ሕምምቲ ክትከውን ኣለዋ ዝብላ ኣለዋ። ሕጅስ እተን ከምኡሲ ስሕት ስሕት ኢልካ ኣይኮናን። ናይ ሕጽቦ ኩነታት ከዓኒ ኣዝዩ ብጣዕሚ ብዙሕ ክዳውንቲ ኢኹም ትሓጽቡ ነይርኩም። እቲ ዘሕዝነካ ከኣ ናይ ካምቻ ብኢድካ ኢኻ እቲ ኳሌታ ትሓጽቦ። እወ። ክንደይ ካምቻ ብዝሒ፣ እስከ ናይ ምሕጻብ ኩነታት። ንመዓልቲ ሓንቲ ካምቻ እዮም ዝቕይሩ። እወ። ተረዲኻኒ ኣለኻ? እወ። ንመዓልቲ ሓንቲ እንድሕር ገይሩ፣ ሓደ ሰብኣይ ሸውዓተ ሓጺብካሉ ኣለኻ ማለት እዩ። ኣብ ሰሙን እያ። ኣብ ሰሙን። ሕጂ ነዚአን ኮሌታ በዚ ዘለዋ ንኹለን ቅድም ብሳሙና ኢኻ ትፍሕፍሐን። እወ። ሕጂ ኣነ ብኡ ስለ ዝለመድክዎ፣ ከምኡ ከይገበርኩ ኣየእትዎን እየ ናብ ማሽን። ኣሃ፣ ሕጂ እዚ ናትካ ዋላ? ሕጂ ናተይ፣ እወ። ኩሉ ግዜ ነዚአን ሳሙና ገይረ ዕፊረ ፋሕፊሐ ኣጽርየ እየ ድህባ። ልምዲ ጽቡቕ እዩ ኢለ ሓስቦ። እወ። ምኽንያቱ ኣብዚታት ክስታይ ኣይረኣየካን እዩ። እወ፣ ረስሓት። ረስሓት። ግን ንኮሌታ ግን ስሙ እዩ። እወ፣ ቀልጢፉ የእርጎ። የእርጎ እዩ። እወ። ግን እሞ እንታይ ትዝታ ኣለካ? ኣነሲ ይኸብደኒ ሕጂ ከም ሰብ እንዳንበብክዎ ከለኹ ክብድ ይብለካ እዩ። ንወዲ ተባዕታይ ኮንካስ ካምቻ እሞ ብዓድና መጺኻ ብኢድካ ካምቻ ሓጺብካ ክትእቱ ገለ። ዝኾነ ይኹን ነገር ከም ወዲ ተባዕታይ ኣብ ናይ እንዳ ጥልያን ስራሕ ትቕበሎ ነገር የለን። ሪስቶራንት ገለ መለ እዚ ሸሓነ ትቕበሎ ኢኻ። እዚ እንዳ ስኞራ ኣቲኻ ገዛ ወልዊልካ ክዳኖም ኮስቲርካ ቡታንትኦም ሓጺብካ ገለ መለ ገለ መለ ግን ኣይከይድን እዩ። ግን ካልእ መዋጽኢ የብልካን። ኣብ ደገ ወጺኻ ሓደ 5 ሓደ 10 ክህበካ ኣይትደልን ኢኻ። ብነብስኻ ደልዲልካ ክትሰቲ ኣለካ። ስለዚ እሱ ስለ ዝኾነ መዋጽኢ ስጋዕ ዝፈጥረለይ ኢልካ ትሰርሕ። ኣጋጣሚ ከኣ ካልእ ከኣ ዘንበብክዎ እየ ማለት እዩ። ምስዛ ዓርክኻ ምስ ኣተኻ ሓሚሙ ገለመልታት ጥዕና ዘይነበሮ፣ ክትሰጎ ምስ ደለየት እቶም ከልቢ ድሙ ከዛውሮም በርቲዕዎ፣ ደሓር ንስኻ ከኣ ክተዛውሮም ጀሚርካ። ኦስሎ ኣሎ እሱ ሕጂ። እስከ ኣዕልለና እሞ፣ እዚ ትዝታ እቲ ወዲ፣ ኣነ ብዙሕ ናይ ሕማም ሓሚመ ስለ ዘይፈልጥ ኣይፈልጥን እየ፣ ግን ንሳቶም ወስዱኻ እዮም እንዳ ሓኪም ነው። ዝበልዐን ተምላስ እየን። እወ። ዝበልዐን ተምላስ እየን። ሕጂ ናይቲ ወዲ ግን ትምኒት ስጋዕ ሎሚ ይገርመኒ። ኣነ ኢሉኒ፣ ቁሩብ ሰልዲ ዋህሊለ፣ ዋህሊለ፣ ዋህሊለ ዓደይ ዝኸይድ ኢሉኒ። እንታይ ክትገብር ኢለዮ? ኣግማል ክገዝእ ኢሉኒ። ኣብኡ ኮይኑ። ገመል ገዚኤ እምኒ ኣሎ ዝጉኖኽ ኢሉኒ። እምንስ ካብ ገለ ቦታስ ብገመል ጌርካ ንከተማ ተምጽኦ ዝሽየጥ። ብዙሕ እትዋት ኣለዎ ከምኡ ዝገብሩ ፈልጥ እየ፣ ከምኣ እየ ድገብር ብለኒ ነይሩ። ከምኡ ሕልሚ ነይርዎ። እወ፣ ሕጂ እንታይ ሓሲበ? ወዲ ሰብሲ ተማሂረ መምህር ክኸውን እየ፣ ዶክተር ክኸውን እየ ይብል። ናይዚ ሕልሚ ኸዓ ሓጻር ንእሽተይ። ገመል ገዚኡስ እምኒ ጥራይ ክጎንኽ። እንታይ ኣተሓሳስብኡ ኢለ ይገርመኒ። ኣረ ጥዕና የብሉን፣ ደድበልዖ ተምላስ እዩ። ተምላስ እዩ። ሕጂ ኣብ ኖርወይ ኣሎ። ክትሰጎ ደልያ፣ ምኽንያቱ ምስራሕ ሓይሊ ምስ ሰኣነቶም፣ ኣኽላብን ድሙን ምስኦም ከኣ ኣሰልችዮምኻ ነይሮም። ከመይ እቲ ምስ ኣኽላብን ድሙን ክተጻውት? ኣነ ምእንትኡ ክብል እየ እምበሪ፣ እወ፣ ናትካ ኣይኮነን እቲ ቦታ። ድፈትዎም ኣይኮንኩን። እወ። ማለትሲ ምስ ከልቢ ዓበኹ፣ ምስ ድሙ ዓበኹ። ድሙ ነይራህና፣ ግን ንሳ እንጭዋ ክትሰርሕ እዩ ስራሓ፣ ክትበልዕ እዩ እምበሪ፣ ከምዚ ንፈትዋ ንሓቑፋ ኣይኮነትን። እወ። ሪኻ ኣለኻ? እወ። እዚኦም ግን ከም እታ ሰበይቲ ሃፍታም እያ ብጣዕሚ። እወ። ሰብኣይ ከኣ ኣብቲ ገዛ መጺኡ ይፈልጥን እዩ። ከምዚ ወዲ እያ ትመስል ቁሩብ። ሕጂ ተዝኸውን ገለ ክላስ ምሃብክዋ ነይረ። ሽዑ ግን እንታይ እዚኣ ወዲ ወዶ ገለ ኢና ንብላ። ሕጂ ነቶም ኣኻልብ ከኣ ከተጻውቶም ኣለካ። ርዲኻኒ? ኣሎ ከምዚ ቢያቲ ዝመስል ኣለካ ምሽ፣ ከምዚ ገይሮም ዝሰድዎ፣ ከምኡ ትሰደሉ ሽው ኢሎም ከይዶም ሒዞማ ናባኻ መፁ ገለመለ። ደሓር ካብቲ ገዛ ትሰርሖ ምስኦም ትሰርሖ የድክም። የድክም፣ እወ። የድክም። እወ። ሕጂ እቲ ወዲ ኣይክእልን እዩ፣ ክጎይ ይክእል፣ ገለ ይክእል፣ ብጋስትራይት ብገለ ልቡ ጠፎ እዩ። እወ። ሕጂ ኣነ ኢለዮ፣ ንስኻ ጥራይ ፎርማ ኩን ኢለዮ። እወ። ባዕለይ ክሰርሓልካ እየ። እወ። ሓደ መዓልቲ ኦስሎ ረኺበዮ ነይረ፣ ኩሉ ዘኪርዎ። እወ። ከምዚ ክትብለኒ ዶ ዝከረካ ኢሉኒ። እወ። ወይ ኢለዮ። እተን ኣግማል ገለ ኣይገበረን፣ ኣይከደን። ንኦስሎ መፂኡ። ኦስሎ መፂኡ፣ ኣብ ኦስሎ ተመርዕዩ፣ ገለመለ ገይሩ፣ እቲ ተምላስ ገዲፍካ ዶ ጋስትራይት ገለ ኢለ፣ እዚ ደኣ ዓዲ ሰብ እንድዩ፣ ሓውየ ኢለ። ኣብኡ እውን ምሳኹም ከሎ ከማን ሓኪሞሞ እወ፣ ኣብኡ ነይሮም። ግን ሓኪሞሞ ነይሮም ኣብኡ። ይሕክሞሞ እዮም፣ ይሕክሙኻ እዮም። ያ፣ ከምኡ ግን እንታይ እቲ ሓኪሞሞ። ሽግሩ? ኣብኡ ኣይተሰማምዑን። ያ። ኣይተሰማምዑን፣ እቲ ዓዲ ዳዕለልካ ይሕክሞ፣ ገለ ዋላ ግበሮ፣ ዋላ ገለሲ፣ ኣብኡስ ኣይተሰማምዖን፣ ደድበልዖ ሕቂቕዎ ምሽ ኣለካ። ያ። ሳንቲም ክንድዚኣ ተሪፉ። ያ፣ እወ፣ እዝክሮ እየ ኣብቲ ጽሑፍ ከምኡ። ቁሩብ ግን መድሃኒት ረኺቦምሉ ደሓን ኮይኑ ነይሩ። እወ። ከማን ንስኻ ኣብቲ ስራሕ ሓዲግካ ኢኻ ወጺኻ፣ ኣነ ግን ክጸንሕ እየ ኢልካ። ኣዎ፣ እሱ ጸኒሑ፣ እወ። ኣነ ገዲፈዮ ከይደ። ሰራቒ መሲልዎም ከዘጋጠመትካ ክትዝክራ ዶ? ጽቡቕ ገይረ ዝዝክራ። እሳ በላለለና። እዚ ሽዑ እቲ ናይ ፈለማይ እዩ እኮ እዚ። እወ። ሕጂ እንታይ ኣሎ ምስለካ? እወ። ገዛ ክትከፍቶ ከለኻ ያ። ናይ ሰራቒ ኣላርም ኣለዎ። እወ። ከፊትካ እቱ ምስ በልካዮ ኡይ ትብል። እወ። ኣነ ኣይተረዳእንን። እወ። ነጊሮምኒ እውን ክኾኑ ይኽእሉ እዮም፣ ግን ኣይተረዳእንን። እወ። ክፍት ምስ ኣበልኩ ኣውያት ንኣውያት ኮይና ገዛ። እወ። በቲ ተኸድኩ፣ በቲ ተኸድኩ፣ እንታይ ተረኺቡ? ደሓር ከኣ እቲ መውፅኢ ከኣ ጠፊእኒ፣ ከይወፅእ። እወ። ሕጂ ኩሉ ሳዕ እንታይ ፖርቴረ ዝብልዎ ኣለዎም፣ ዋርድያ ናይታ ምልእቲ ፓላሶ ሓደ ሰብ ኣብ ታሕቲ ኣሎ። እወ። ኣብኡ እዩ ዝቕመጥ፣ ምስ ሰበይቱ፣ ምስ ገለ መሊኡ፣ ዋላ ተረፍ መግቢ ህብዎ፣ ሰልዲ ከኣ ዋፂኦም ህብዎ እዮም፣ መሃያ ኣለዎ። እወ። ኣትዩ ሓመደይ ንላዕሊ ገይርኒ። እወ። ዋላ ንስኻ እውን ፈቲነ፣ ከም ስርዓት ተፈታቲና ኢና፣ ግን እወ። እሱ ሕይል ካባይ፣ ኣነ ናይ ሰብኣይ ነገር እየ ፈቲነሉ እምበር ሕይል ዝበለ እዩ። እወ። ሽዑ ሕጂ መፂኦም ገዛኹም ገለመለ ተራእዩ፣ እዚ ደኣ ናህና ሰራሕተኛ እንዲ ኢሎም። እወ። ድሓር ኣዕሩኽ ኮይና። ቅድሚ ኣዕሩኽ ምዃንኩም ግን ሰራቒ መሲልካዮ ንቐጥቀጠካ ምስ ነገሮም ትመፁ መስሓቕ ኩሉ ሰብ ገይሮም ጋይሽ መፂኦም ከም ጆክ ገለ ገይሮም። ኩሉ እቲኣ ገዛ እታ ፓላሶ እወ። ንኣብነት ንበል ከይሓሰኹስ ሓሙሽተ 10 ፋሚሊ ኣለዎ ላዕሊ እያ። እወ። እታ ሓንቲ እታ ሓንቲ እንዳበሉ ከክርኢ ንኩሎም ክርትም ይብሉ። ግን ሓደ ሓደ ግዜ ከዓ ኣለዎም ከዓ መቑስሽ ከዓ ህብ ኣብሉኻ ናይቲ ተቐጥቀጥካዮ ይመስለኒ ናይቲ ዝሰሓቕዎ እዮም። እወ፣ እወ። እንታ ዝስ ካልእ ኣይተደግመኒ ኢኻ ትብል። ትብል፣ እወ። እያ። ኣብዚ መፅሓፍካ እዚ የለ ኣጋጣሚ ኣብ ደገ እንዳደቀስኩም ከለኹም ብልዕሌኻ ሓደ ፃዕዳ ሸይኑለይ። ከመይ ዝዝክሮ እዚ ኸ እስከ ንገረኒ። ክውዒ እቲ ሽንቱ ርኢኻ ኣይትፈልጥን። እወ። ሸይኑለይ። እወ። ሽዑ ከዓ የለን ሓሪቐ ተሲኤ ሽዑ ምስ ውዒኒ እወ። ብድሕሪኡ ከዓ ቆሪሩ። ቆሪሩ። ብድሕሪኡ ከዓ ቆሪሩ። ቆሪሩካ፣ ያ። ሕጂ ንሓደ ሓኪየ እቲ ቁሩብ ምስ ሓለፈለይ ስራሕ ምስ ጀመርኩ ማለት እዩ። እወ። እንታይ ኢኻ እታ ሽንቲ ሽንቲ ትጨኑ ብለኒ ነይሩ ኩሉ ሻዕ። ኩሉ ሻዕ ምስ ኣለልካ። እወ። ግን ነቶም ምሳኻ ዝነበረ ምስ ነገርካዮ እንታይ ገሪሙካ ኩሉ ሻዕ ኩሉ ሻዕ እዩ ዝዳ ከይሓርኡልካ እምበር ፍራሕ ኢሉኒ ጸሓፍክዎን እምበሪ። እወ። ኣነ ደኣ ሽንቲ ደኣ ናተይ ኢልካ ሕሰቦ ኣብዚ ገለ ኢሉኒ። እታ ቦታ ከዓ ውዒት እያ። እወ። ፖስት ተርሚናል እኒ ገለ ኣላታ ኣብኡ። እወ። ሕጂ ብታሕቲ ዝመጽእ ሃፋ ኣሎ። ውዑይ። እወ። ሕጂ ኣብኡ እንድሕር ሓዲርካ ኣይትቆርርን ኢኻ። እወ። ይገርም እዩ። ብጣዕሚ ዝገርም ዛንታ እዩ። ናብ ምንታይ ክንምለስ? ናብ መጽሓፍ ንመለስ። ክትጽሕፍ ኢልካ ምስ ሓሰብካሲ መጽሓፍ ኮይና ከምዚ ሕጂ ዘላቶ፣ ከምዚ ክርእይዋ ምእንታን፣ ከምዚ ዘላቶ ኮይና ሰባት ከንብብዋ ዲኻ ጽሒፍካያ? ንምንታይ ዕላማ ኢኻ ጽሒፍካ? ብናይ ብሓቂ ዝጸሓፍክዋ ክነግረካ ኣነ እወ። ደራሳይ ኮይነ ወይ ጽሕፈት ክኢለ እየ ገለ ኢለ ኣይኮንኩን። እወ። ግን ኣተሓሳስባይ ዝነበረ ብገለ ምኽንያት፣ እዚኣ ፖለቲካ እውን ስለ ዘይኮነት፣ እወ። ብገለ ምኽንያት ኣስመራ ሒዞማ ኸዱ፣ ገለ ሒዞማ ኸዱ እሞ፣ እወ። እቲ ሰብ ቅድሚ ምምጽኡ ዓዲ እወ። ጥልያን ከመይ ምዃኑ ክፈልጥ። እወ፣ እታ እስኻ ዘይነበረትካ እወ። ኢንፎርሜሽን ሲ እወ። ሰብ ርእዩ እሶም እሳ ክረኽብዋ። ምኽንያቱ ኣብ ዓድና ኮንካ ዓዲ ጥልያን ከምዚ እዩ፣ እንዳና ከም ጎበዝ ኮንካ ጠላይና ዓብዳልካ ገለ መለ ክብሉ ከለዉ፣ እወ። ናይ ንእሽተይ ኣለካ ሙሽ ክስታይ ዋው ኢኻ ትብል። ሕጂ እቲ ኣነ ዘጋጠመኒ ከየጋጥሞም ተደይ ኮይኑ ከም ደራሳይ ክኸውን እየ ኢለ ኣይኮንኩን ጽሒፈ። ጽሒፍካዮ። እወ። ያ። ግን ናይ ብሓቂ ከኣ ደራሳይ ኢኻ፣ ምኽንያቱ መሳጢ ዛንታ እዩ። ንባዕሉ እቲ ናይ ጥበብ ብቕዓት ከም ዘለካ ኣብዚ መጽሓፍ የርእየካ እዩ። በቲ መዐቀኒ ዓንተወይ ስለ ዝነገርኩኻ፣ ውጽኢት ናቱ እውን ኣብ ዓዲ እውን ተሓቲማ፣ እንደገና እውን ኣብ ሬድዮ ተነቢባ። እወ። ከማን ንደቂ ስውኣት ኣዋፊኻያ ኢልኒ ብቐዳማይ ምስ ሓተትኩ ዓርከይ። ንደቂ ስውኣት የዋፊያ ኣብ ሬድዮ ብሰምበል ኢንተርቪው ኣግቢሮምኒ ነይሮም። እወ። ሕጂ ሲ እቲ ቀንዲ ዕላማኻ ሰባት፣ ስደት እንታይ ምዃኑ ሽዑ ኸዓ ከምዚ ሕጂ ስዊድን ገለመለ ገለመለ ዝፍለጥ ኣይነበረን። እወ። ኢልካ ኢልካስ ዓዲ ጥልያን እያ ኖ። እወ። ሕጂ ዓዲ ጥልያን ክመጽእ ከሎ ሲ ፈሊጡ ክመጽእ ክኣቱና እንታይ ዝጓነፎ። እወ። ሕጂ እቶም ዓዲ ጥልያን ዝቕመጡ ዝነበሩ ፖፍ ጽቡቕ ጌርካ ጽቡቕ ጌርካ ዝብሉኻ እዮም ዝበዝሑ። እቶም ምሳኹም ዝነበሩ። እወ። እቶም ቀደም ኣንቢቦማ ዶ እዛ መጽሓፍ? ደንበብዋ ብዙሓት ነይሮም እንድዮም። ዋይ ዋይ ዋይ፣ ኣታስ ናተይስ ነይርኒ እንድዩ ደኣ ድመላእኹልካ ድብላኻ ኣለዎ መሊአን። እወ። ንዓኣተን ኣኪብካ ነጊረናኻ ግን ከምዚ መጽሓፍ ኮይኑ ብሉጽ ናይ ዓለም ምኾነ። ኣብታ ዓዲ ሲ ሰብ ዘዛንትው ኣለዎ። እዚ ናተይ እዩ ዛንታ እዚ። እወ፣ ናተይ፣ እዚ ናይ ውልቅኻ። እቶም ኣሽሓት ዝነበሩ ዘዛንትዎም ኣለዎ ክነግሩኻ ከለዉ። ገሊአን ከኣ ኣለዋ፣ ሓንቲ ኣላ ዝፈልጣ ሕጂ ከማን ኣብ ስዊድን ኣላ። ውይ ኣታ በራሕ ወይ ስጋዕ ከምዚ ዲና ክፉእ ነይርና ኢላሃኒ። እዋ ንስኺ ደኣ እሞ ካብ መጀመርያ ኣብ ዓዲ ከለኹ እውን እንዳ ሓበሻ እንዳ ጥልያን ኢኺ ትሰርሒ ነይርኪ፣ ንዓኺ ጽቡቕ እዩ ባስታ ትበልዒ ኣለኺ። ምኽንያቱስ ካብ ቀደማ ከምኡ እያ ነይራ ኖ። ድሓር እንዳ ሓበሻ ክትሰርሕ ክፍኣት ዘለዎ ገለመለ እዩ። ከም ሰብ እውን ኣይሓስቡኻን እዮም ኣብኡ እውን። እንጂ ንዓኣ ክስታይ እዩ፣ ዲግሪ ወሲዳ ማለት እዩ። እሞ እንታይ ደኣ ኮንኪ ሕጂ ብዛ ዓዲ ደኣ ብስዊድን ትቕመጥ ኣላ። እሞ እንታይ ደኣ ኮንኪ ገዲፍክዮ መጺኺ ኢለያ። ድሕሪ ጥዑም ኮይኑ ተመለስ እያ ዋ ኢላኒ። እወ፣ ከየስተማቕረቶ እውን ክትከውን ትኽእል እያ። ማለት ናይ ሰብ መዐቀኒ ይፈላለ ስለ ዝኾነ እምበር፣ እዚ ተዕልሎ ዘለኻስ ከቢድ እዩ እቲ ናብራ። ኤኒወይ፣ ሕጂ እቶም ካልኦት ተዝጸሓፍ ዶ ትብል? ብጀካ እዚ ስቲ ናይ ካልእ ሰብ ተዝትጸሓፍ ነይሩስ ከመይ ምኾነ ነይሩ ትብል ኢኻ። ገለ ገለ ኸኣ ኣለዉ። ሕጂ መብዛሕትኦም 80 ካብ 100 እንድዮም ርጉማት፣ ዋላ 90። 10 ካብ 100 ኸኣ ጥዑያት ኣለዉ። ሓደ ዝፈልጦ ወዲ ነይሩ። ብኮንትራት እዩ ሓፍቱ ኣምፂኣቶ። ዋላ ኣብ ዓድስ ንፋለጥ ኢና ብስድራና። ሕጂ እንታይ ኣለዎ? ለይትስ ተሲኡ በይኑስ ኣብ ደገ ዛወር። እቲ ስኞረ ሓበሻ እዩ። ኤርትራዊ ተጠሊቡ ዝመፀ እዩ። ብፍቓድ እዩ መፂኡ። ሕጂ ለይቲ ይበራበር እሞ እስከይተፈለጦ ዝጠፍእ። ሽዑ ክኣቱ ከሎ ሰምዕዎ፣ ድሓር ግን ተረዲእዎም። ኢሎም እንዳ ሓኪም ወሲዶሞ፣ ገለ ወሲዶሞ። ስጋዕ ሕጂ ኣሎ። ኣብ ዓዲ ጥልያን ኣሎ። ዝገርመካ ነገር ብ1974 ምስ ወፀ ኤርትራ ተመሊሱ ይፈልጥ። ኣብ ዓዲ ጥልያን ከዓ ኩሉ ህይወት ኣሕሊፉ። ኣብ ኣላ ኩሉ ሰሪሑ፣ ካብኡ ወፂኡ ሆቴል ሰሪሑ፣ ገለመለ ገይሩ ጥሮታ ኮይኑ። ሆቴል በቃ ናይ ሰብ እምበር ናቱ ኣይኮነን ሆቴል። ናይ ሆቴል ከምዚ ሪሰፕሽኒስት ኮይኑ ጥልያን ፅቡቕ እዩ ዝኽእል፣ ቀይሕ እዩ ከዓ። ኣብኣ ኣትዩ ሓደ መዓልቲ ከይደ ረኺበዮ ነይረ። ሕጂ ግን ንሓተሉ ኣለኹ፣ ጥሮታ ኣሎ፣ ግን ስጋዕ ሎሚ ዓዱ ከይዱ ይፈልጥን ኢሎም። ኣብኡ በቃ ተወዲኣ እታ ህይወት። ሓዳር ገለ ሓዳር ኣይገበረ፣ ገለ ኣይገበረ። ብኣ ተወዲኣ እታ ህይወት። ይገርም እዩ። እንታይ ክተዕልለኒ ከዓ ካልእ ደልየ፣ ምስኻ ስለኡ ምስ ብዙሓት እውን ስለ ትራኸብ ነበርካ። ካብታ ናይ ዓዲ ጥልያን ወፃኢ ሲ ርሑቕ ዓዲ ሸወደን፣ ኖርወይ ገለ ዝኽየድ ኣይመስሎ፣ ኢንፎርሜሽን ሲ ይነበረኩምን? ኣይነበረናን። ሓደ ወዲ ቤት ትምህርተይ ዝነበረ፣ ኩሉ ሰብ እዩ ዝፈልጦ፣ ከልዕሎ ይደልን እየ። ኣብ ስዊድን መፂኡ፣ ካብ ስዊድን ሲ መፂኡ ኣነ ከለኹ። ወዲ ክላስ 4 ዓመት እዩ ነይሩ። ሕጂ ምስ ረኣኽዎ ገሪምኒ። ስማዕ እንዶ ብሎ። ሕጂ ብተፈጥሮ ዋላ ኣብ ዓዲ ከለና ከም ፈሲሕ እዩ፣ ብዙሕ ኣይዛረብን እዩ። ፅቡቕ ወዲ ነዊሕ እዩ ጥራይ ዝብል። ባ፣ እንታይ ደኣ ጥዒሙካ ገለመለ ከዓ ብሎ ኣነ። ፅቡቕ ትነብሱን ገለመለ እዩ። ኣበይ ዲኻ ዘለኻ ብሎ ኣለኹስ፣ ኣብዚ ይብለኒ ከንፈሩ እንዳረገፀ፣ እንዳ ነኸሰ። ባ፣ ኣንታ እቲ ብዚ ትብሎ በይ ንገረና እንዶ ብሎ። ድሓር ብለኒ ስዊድን እየ ዘለኹ ብለኒ። ስዊድን ንብሎ እወ። እሞ ብቻ ኢለካ ንዓይ ደኣ ደይቲ ፅዕረለይ ወይ ከመይ ኣቲኻ ንገረኒ። ኣይትእቶን እያ። ከንፈሩ እንዳነኸሰ ኣይትእቶን እያ። ኮይና ደይ ትእቶ ደኣ። ምሽ ስኻ ኣቲኻ ብሎ ኣለኹ። ኣንታ ወዲ ክንደይ ጻዕሪ ኣትያ ኣይእቶን ይብለኒ። ሕጂ ከምኡ ክብለኒ ከሎ ሓደ ዓርከይ ኣስፍሃ ሽሙ ኣሎ፣ ምሳይ ዝመጸ ኣብ ስቶክሆልም እዩ ዝቕመጥ። ሰሚዕዎ ኩሉ ሙሉ ደሓር ስማዕ እንዶ ብለኒ። ክንከይድ ኢና ስዊድን ሱቕ በል ብለኒ። ሕጂ ገሪሙኒ። ከመይ ገይሩ እዩ ደኣ ስዊድን ክወስደኒ? እወ። ሕጂ ንስኻ ስራሕኻ ጥራይ ውጻእ ይብለኒ። ንሱ ሓንሳእ ስራሕ ፈቲኑ ነይሩ፣ ኣነ ከማን ኣእትየዮ። ሓንቲ መዓልቲ ገለ ምስ ሰርሐ፣ ኪድ ኪድ፣ እዚ ኣነ ይገብሮን እየ ኢሉ ከይዱ። ሕጂ ንራኸብ ማለት እዩ፣ ውጻእ ስራሕ ይብለኒ። ሰልዲ ሓዝ፣ ሰልዲ ኣለካ ድዩ ይብለኒ። ነይሩኒ፣ ካብ ሓንቲ እውን ተለቂሐ፣ ካብ ሓንቲ ጓል ሰልዲ ሕዝ ማለት እዩ። ሽዑ ካብኡ ንዩጎዝላቭያ ከድና። እወ። ዩጎዝላቭያ ምስ ከድና፣ ናይ ፊንላንድ ክስታይ ሒዝና። ቪዛ። ቪዛ። ኦኬ። እዚ እቲ ዕላማና ግን እሱ ኩሉ ጽኒዑ እዩ፣ ስዊድን እዩ ዕላማና። ሽዑ ናብ ናይ ስዊድን ኤምባሲ ከድና፣ ሃበና ቪዛ ንብሎ። ብርቱዕ ኣይህቡኻን እዮም። ንሕና ተማሃሮ ኢና፣ ናይ ሓሶት ከኣ ናይ ተማሃሮ ናይ ዓዲ ጥልያን ኣለና፣ ደውጻእናዮ፣ ናይ መግቢ ክንበልዓሉ ምእንቲ ኢልና። ሕጂ ንሕና ተማሃሮ ኢና፣ ንሳመር ጥራይ ኢና፣ ክምለስ እየ ብፊንላንድ ለህኒ ቪዛ፣ ትራንሲት ከኣ ትህበኒ፣ ብኡ ክምለስ ኢና ንብሎ፣ ሂበና። ስዊድን ኣእቲና ኮፍ። ሕጂ ኩሉ ሰብ ቀቀልጢፎም ኣብ ወርሒ ኣብ ገለ ክህብዎ ከለዉ፣ ንዓና ዳርጋ 2 ዓመት ተጸቢና። ሕጂ ሲ እቲ፣ ሓራይ ሓባይብና፣ ክንምለስ ኢና፣ እዛ ዕላል ክንቅጽላ ኢና፣ ናብ ዝኾነ ከይተብሉ።